ሰላም፣ ሎማዓንቲ ኣብዛ ቪድዮ እዚኣ ብዛዕባ ሰልፍ ኮንፊደንስ ወይ ድማ ብዛዕባ ርእሰ ተኣማንነት ክንርኢ ኢና። ብዝተፈላለየ ግዜ ብዙሓት ሰባት ዝሓቱኒ ሕቶ ስለ ዝኾነት ኣዝያ ኣገዳሲት ነጥቢ እያ። እሞ ኸዓ ኣብ ኩሉ ሸነኻት ናይ ህይወትና ኣፌክት ዝገብር ነገር ስለ ዝኾነ ሎማዓንቲ ኣብዛ ቪድዮ እዚኣ ሰለስተ ነገራት ክንርኢ ኢና። መጀመርያ ሰልፍ ኮንፊደንስ ወይ ከዓ እቲ ርእሰ ተኣማንነት እንብሎ እንታይ እዩ? እቲ ካልኣይ ከዓ ርእሰ ተኣማንነት ዘይኮነ ከ እንታይ እዩ? ብዙሕ ነገራት፣ ብዙሓት ሰባት ርእሰ ተኣማንነት ምስ ብዙሕ ነገራት ስለ ዝሓዋውስዎ እሱ ከ እንታይ እዩ? ከመይ ጌርና ንፈልዮ ክንርኢ ኢና። ሳልሰይቲ ኣብ መጨረሻ ከዓ ከመይ ጌርና ርእሰ ተኣማንነት ከነማዕብሎ ንኽእል ኣብ መጨረሻ ናይዛ ቪድዮ እዚኣ ክንርኢ ኢና ማለት እዩ። ክሳዕ መጨረሻ ተኸታተሉ። ቅድሚ ምጅማርና ግን ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ጽቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመጸኩም። እምበኣርከስ ሎማዓንቲ ብዛዕባ ርእሰ ተኣማንነት ኢና ክንዘራረብ ማለት እዩ። ቅድሚ ርእሰ ተኣማንነት እንታይ ምዃኑ ምርኣይና፣ ርእሰ ተኣማንነት ብዙሓት ሰባት ምስ ክልተ ጌጋ ርድኢት ዘለዎ ነገራት ይሓዋውሱ እዮም። ሓደ፣ ብዙሓት ሰባት ዓውዓው ኢልካ ብምዝራብ ዝሕውስዎ ገለገለ ሰባት ኣለዉ። ገለገለ ሰባት ዓውዓው ኢሎም ስለ ተዛረቡ ርእሰ ተኣማንነት ዘለዎም ከምስሉ ይፍትኑ እዮም። እዚ ግን ፌክ ዝኾነ ንርእሰ ተኣማንነት ንምሽፋን ዝገብርዎ ደኣ ኣሎ እምበር፣ እቲ ኣብ ውሽጦም ዘሎ ፍርሒ ንምሽፋን ዝጥቀሙሉ ደኣ ኣሎ እምበር፣ እዚ ትኽክል ርእሰ ተኣማንነት ኣይኮነን። ገለገለ ሰባት እንድሕር ኣስተውዒልኩሎም ኣለኹም፣ ኣብ ትምህርቲ፣ ኣብ ስራሕ፣ ኣብ ዝተፈላለየ ግዜ ኣብ ማሕበራዊ ህይወትኩም ገለ ነገራት ምስዞም ሰባት እዚኦም ዝርርብ ኣብ ትጅምሩሉ እዋን ነቲ ዘረባኹም ብዓውዓውታ ክሽፍንዎ እዮም ዝፍትኑ። ስለዚ ብዙሕ ሰባት እቲ ነገር ስለ ዝጸልኦ ከዓ ይገድፎም ማለት እዩ፣ ምስኦም ክዘራረብ ኣይደልን እዩ። እዚ ነገር እዚ ግን ገለገለ ሰባት ሓደ ሰብ ዓውዓው ኢሉ ስለ ዝተዛረበ፣ ድምፁ ሓፍ ስለ ዘበለ ጥራይ ርእሰ ተኣማንነት ዘለዎ ኮይኑ ክስምዖም ይኽእል እዩ። እቲ ካልኣይ ጌጋ ርእሰ ተኣማንነት ዝመስሎም ሰባት ከዓ ትዕቢት እዩ ወይ ከዓ ንዕቐት እዩ። ገለገለ ሰባት ንዕቐት ስለ ዘለዎም፣ ትዕቢት ስለ ዘለዎም ርእሰ ተኣማንነት ዘለዎም መሲሎም ክረኣዩ ይኽእሉ እዮም። ግን እዚ ርእሰ ተኣማንነት ኣይኮነን። ርእሰ ተኣማንነት ብትዕቢትን ብዓውዓውታን ኣይግለጽን እዩ። ኦኬ፣ ስለዚ እዘን ክልተ ነገራት፣ እዞም ክልተ ብዝተፈላለየ ግዜ ኣብ ህይወትኩም ከጋጥሙኹም ይኽእሉ እዮም። ዓውዓው ዝብሉ፣ እቲ ትዛረብዎ ዘለኹም ንምዕብላል፣ ነቲ ናቶም ዘረባ ጥራይ ምእንቲ ክስማዕ፣ ኩሉ ሰብ ናብኦም ኣቴንሽን ምእንቲ ክገብር ኢሎም ዝጥቀሙሉ ነገራት እዩ። ብፍላይ ከዓ እቶም ዓውዓው ኢሎም ዝዛረቡ ሰባት ነቲ ኣብ ውሽጦም ዘሎ ፍርሒ ንምሽፋን ዝጥቀሙሉ ነገር እዩ እምበር ርእሰ ተኣማንነት ኣይኮነን። ኦኬ፣ ሶ ኣቤል፣ ርእሰ ተኣማንነት ደኣ እንታይ እዩ? ርእሰ ተኣማንነት ዘይኮነ ነገር ነጊርካና፣ ርእሰ ተኣማንነት ደኣ እንታይ እዩ እንድሕር ኢልና፣ ርእሰ ተኣማንነት መጀመርያ እንታይ ማለት እዩ ዝብል ንርአ። ኦኬ፣ ርእሰ ተኣማንነት ኣብ ክልተ ነገር እንድሕር ፈሊና ርኢና፣ እቲ ሓደ ርእሰ ዝብል እዩ። ኣብ ርእስና፣ ንሕና ናይ ነብስና፣ ብዛዕባ ነብስና ኢና ንዛረብ ዘለና ማለት እዩ። እቲ ተኣማንነት ዝብል ዘሎ ኸዓ እምነት ምህላው ማለት እዩ። ኦኬ፣ ስለዚ እዚ እንድሕር ፈሊና ርኢና፣ ኣብ ህይወትኩም ትፈልጥዎም ሰባት፣ እምነት ዘሕደርኩምሎም ሰባት፣ ትኣምንዎም ሰባት ከመይ ዝበሉ እዮም ኢልና እንድሕር ሓሲብና፣ ሓደ ሰብ ክትኣምኖ እንድሕር ኮንካ ቃሉ ዝሕሉ፣ ኣብ ሰዓቱ ዝርከብ፣ እቲ ክገብሮ እየ ዝብሎ ነገር ዝገብር ሰብ እዩ። ኦኬ፣ ስለዚ እንድሕር ሓደ ሰብ እቲ ዝብሎ ሎማዓንቲ ከምዚ ክገብር እየ ኢሉ እንድሕር ዘይገብር ኮይኑ፣ ንኣብነት እስኪ ሓደ ሰብ፣ ሓደ ዓርክኹም ኣሎ ኢልና ንሕሰቦ እሞ፣ እዛ ዓርክኹም እዚ ክመጽእ እየ ይብለኩም፣ ቆጸራ ትሕዙ። ለሰይ ሰንበት ሰዓት 1 ንራኸብ ኢልኩም፣ ሰንበት ኩሉ ነገራትኩም ገዲፍኩም ሰዓት 1 ኮፍ ኢልኩም ትጽበይዎ፣ እዚ ሰብ እዚ ኣይመጽእን። ድሕሪኡ ካልእ መዓልቲ ምስ ተራኸብኩም፣ እንታይ ደኣ ሰንበት ቆጺርካኒ ጠሊምካኒ ድሕሪ ኢልኩም፣ እውይ ረሲዐዮ እንዴ፣ ከምዚ እንዴ ኮይነ ኢሉ ዝኾነ ምኽንያት ይህበኩም፣ ወይ ከዓ ከምዚ እንዲ ኣጋጢሙኒ ኢሉ ምኽንያት ይህበኩም። ኦኬ፣ ደሓን ጸገም የብሉን። ኔክስት ሰንበት ደሞ ንግበራ። በቃ ኔክስት ሰንበት ግን ርግጸኛ እየ ክመጽእ እየ፣ ሰዓት 1 ተጸበየኒ ይብለኩም። ኔክስት ሰንበት ከዓ ይጠልመኩም። ብድሕሪኡ ኣብዚ ሰብ እዚ ዘለኩም ርድኢት ከመይ ዝበለ እዩ ዝኸውን? ክላ እሱ ደኣ ቆጸራ ይጠልም እዩ፣ ቆጸራ ኣየኸብርን እዩ። ዝኾነ ነገር ክብል ከሎ ክላ እሱ ደኣ ከምኡ ኣይገብርን እዩ። ወይ ከዓ ገንዘብ ኣለቂሕኩሞ ዘይመልሰልኩም ሰብ እንድሕር ኣሎ ኮይኑ፣ ካልእ መዓልቲ ዝኾነ ሰብ ብዛዕባ እዚ ኣርእስቲ እንድሕር ተላዒሉ፣ ኖ፣ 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 እሱ ደኣ ገንዘብ ኣይተሃብዎ፣ ኣይመልስን እዩ ዝብል ስም እዩ ነቲ ሰብ ዝወሃቦ። እዚ ነገር እዚ ዝመጽእ ከዓ እቲ ሰብ ኣብቲ ነገር እቲ እሙን ኮይኑ ስለ ዘይተረኽበ እዩ ማለት እዩ። ኦኬ? ሶ እዚ ነገር እዚ ናባና ነምጻዮ፣ ናብ ነብስና ነምጻዮ። ኦኬ? ሶ ናብ ነብስና ከነምጽኦ እንድሕር ኮይና፣ ንሕና ብዝተፈላለየ ግዜ ከምዚ ክገብር ኢልና እንድሕር ዘይንገብር ኮይና፣ ብውሽጥና ንነብስና እምነት የብልናን። ኦ፣ ሎማዓንቲ፣ let's say፣ ስፖርት ክጅምር እየ ንብል። ብዙሕ ሰብ ስፖርት ክጅምር እየ፣ ብፍላይ ኒው ይር፣ ሕጂ ሓድሽ ዓመት ይመጽእ ስለ ዘሎ፣ ኣብ ኒው ይር ብጣዕሚ ብዙሕ ሰብ ስፖርት ክጅምር እየ ኢሉ ቃሉ ዝኣቱ ወይ ከዓ ፕሮግራም ዝገብር ወይ ከዓ ሜምበርሺፕ ዝኸፍል። ኣነ 12 ዓመት ጂም ከይዱ ዘይፈልጥ፣ ሜምበርሺፕ ጥራይ ዓመት ዓመት እንዳሓደሰ ዝኸፍል ሰብ ፈልጥ እየ። ዝገርም ነገር። ሶ ሜምበርሺፕ ይኸፍሉ፣ ናይ መጀመርያ ሰሙናት ይኸዱ፣ ድሕሪኡ ግን የቋርጽዎ። ከምዚ ዓይነት ልምምድ እንድሕር ኣለኩም ኮይኑ ኣብ ህይወትኩም፣ እቲ ኣብ ውሽጥኹም ዘለኩም እምነት ክጠፍእ ናይ ግድን እዩ። ንኣሽቱ ዝመስላ ነገራት፣ ሕጂ ሰባት ርእሰ ተኣማንነት ሓደ ዓቢ ነገር ገይሮም ዝርእይዎ። የስ፣ ዓቢ ነገር እዩ። እሞ ኸዓ ኣብ ኩሉ ሸነኻት ናይ ህይወትና ኸዓ ኣፌክት ዝገብር። ብኸመይ መሲልኩም ኣብ ኩሉ ሸነኻት ናይ ህይወትና ኣፌክት ዝገብር? ንሕና ኣብ ነብስና እምነት እንድሕር ዘይብልና፣ ንሰባት ኣነ ከምዚ እየ ዋላ እንድሕር ኢልናዮም፣ እቶም ሰባት እቲ ቃልና ደይኮነ፣ እቲ ኣብ ውሽጥና ዘሎ ስምዒት ንዑ ፊል ይገብርዎ እዮም። ስለዚ ክብረት ክህቡና ኣይክእሉን እዮም። ነቲ ንብሎ ዘለና ቃላትና ክኣምንዎ ክሰምዕዎ ኣይክእሉን እዮም። እዚ ማለት ከኣ ኣብ ሓዳርኩም ኣፌክት ክገብረኩም እዩ። ኣብ ስራሕኩም፣ ኣብ ዕርክነትኩም፣ ኣብ ማሕበራዊ ህይወትኩም ኩሉ ኣፌክት ክገብር ናይ ግድን እዩ። እቲ ንስኹም ትዛረብዎ ብኣፍኩምን እቲ ንስኹም ብውሽጥኹም ንበይንኹም ኮንኩም ኣብ ገዛኹም ተዓጺኹም ንነብስኹም ትዛረቡ ወይ ከኣ ትኣምንዎ ውሽጥኹም ዘለኹም ነገር ግን ንሕና ደቂ ሰባት ስለ ዝኾነ እቲ ኤነርጂ እቲ ፊል ንገብሮ ኢና። ቫይብሬሽን ኣለዎ፣ ናባና ዝሰዶ መልእኽቲ ኣለዎ ብመልክዕ ኤነርጂ ማለት እዩ። ስለዚ ፊል ንገብሮ ኢና፣ ስምዒት ኣለዎ። ስለዚ ከምኡ እንድሕር ኮይኑ እቶም ሰባት ንዓኹም ዝርእዩሉ መገዲ ብናቶም ዓይኒ ዘይኮነ በቲ ንስኹም ንነብስኹም ትርእዩሉ ዓይኒ እዮም ንዓኹም ዝርእዩ። ስለዚ ንስኹም ነብስኹም ትርእዩሉ ዓይኒ እንድሕር ተስተኻኺሉ፣ እንድሕር ኣብ ነብስኹም ዘለኩም እምነት ኣዐሪኹሞ፣ እንድሕር ኣብ ነብስኹም እምነት ኣለኩም ኮይኑ፣ ሰባት ነቲ ንስኹም ትኣምንዎ እምነት ፊል ስለ ዝገብርዎ ነቲ ትዛረብዎ ኩሉ ክኣምንኹም እዮም። እንተኾነ ግን እንድሕር ንስኹም ኣብ ነብስኹም እምነት ዘይብልኩም ኮይኑ፣ ሰባት ንዓኹም ከመይ ኢሎም እሞ ክኣምንኹም? ንስኹም ንነብስኹም እኳ ዘይኣመንኩማ። ንስኹም ንነብስኹም ክትኣምንዋ ዘይገብረኩም ዘሎ ምኽንያት ከኣ ቃልኩም ስለ ዘይሓለኹም። ኦኬ፣ ስለዚ ነዚ ነገር እዚ ከመይ ጌርና ኢና ነመሓይሾ? ኣብታ ላስት ፖይንት በጺሕና ኣለና። ርእሰ ተኣማንነት ዘለና ሰባት ንኽንከውን ዘድልየና ቨሪ ሲምፕል ዝኾና ንኣሽቱ ስጉምቲ ኣብ ህይወትና ምውሳድ እዩ። ምናልባት ንጎ ተሲእልኩም ዓራትኩም ምንጻፍ ክኸውን ይኽእል እዩ። ሶ እንታይ ትገብሩ? ንጎ ተሲእልኩም ሎማዓንቲ ዓራተይ ከንጽፍ እየ። ድሕሪ ሕጂ ንጎ ተሲኤ ኩሉ ግዜ ዓራተይ ከየንጸፍኩ ካብ ገዛ ኣይወጽእን እየ ዝብል እንድሕር ፕላን ወይ ከዓ ቃል እንድሕር ኣቲኹም፣ ኩሉ ግዜ ንጎ ተሲእኩም ዓራትኩም ምንጻፍ፣ ዓራትኩም ምንጻፍ ኣይከብደኩም እዩ። ዓቢ ጎል፣ ዓቢ ፕላን ኣይተቐምጡ። ምኽንያቱ ውሽጥኹም ይፈልጦ እዩ። ከምኡ ዓይነት ልምዲ ስለ ዘይብልኩም ከም ዘይትገብርዎ ትፈልጡ ኢኹም። እንድሕር ከምኡ ዓይነት ዝተደጋገመ ጌጋ ዝኾነ ልምምድ ጌርኩም ከዓ ርግጸኛ እየ እቲ ርእሰ ተኣማንነትኩም ካብ ግዜ ናብ ግዜ እንዳጎደለ፣ እንዳጎደለ፣ እንዳጎደለ ኣብ ዝተሓተ ደረጃ እዩ ክበጽሕ። ስለዚ እቲ ዝድለ ዘሎ እቲ ርእሰ ተኣማንነትኩም ከተማዕብልዎ እንድሕር ኮይኑ ናይ ሓደ ወርሒ ዝኾነ ወይ ናይ 28፣ 29 ክሳብ 30 መዓልቲ ዝኾነ ፕላን ግበሩ። እቲ ትገብርዎ ፕላን ከዓ ንኣሽቱ ነገራት ሲምፕል ዝኾነ ክትገብርዎ ትኽእሉ። ዓራተይ ምንጻፍ ክጅምር እየ፣ ፍርቂ ሰዓት ዎክ ክገብር እየ፣ ኤክሰርሳይዝ ክትገብሩ ድሕር ትደልዩ ኮንኩም፣ 15 ደቂቕ መጽሓፍ ከንብብ እየ፣ መጽሓፍ ንምንባብ ድሕር ክትጅምሩ ትደልዩ ኮንኩም፣ 15 ደቂቕ መጽሓፍ ከንብብ እየ። ንኣሽቱ ነገራት እቲ ኣብ ህይወትኩም ክትገብርዎ ትደልዩ፣ እቲ ክትረኽቡ ትበጽሕዎ ትደልዩ ንኣሽቱ ስጉምትታት ምውሳድ። እዚ ነገራት ክትገብሩ ምስ ጀመርኩም፣ ልክዕ ከምቲ ዓንተወይ ዝበልናዮ፣ እቲ ዓርክኹም ንበሎ ሰንበት ሰንበት ቆጺርኩሞ ዝጠልመኩም ዝነበረ፣ ድሕሪ ግዜ እዚ ነገራት ተረዲእዎ እንድሕር ኣመሓይሹ፣ ትቋጸሩ ኣብ ሰዓቱ ይመጽእ ወይ 5 ደቂቕ ቀዲሙ ይመጽእ። ካልእ መዓልቲ ትቋጸሩ ኣብ ሰዓቱ ይመጽእ። ዋው፣ እዚ ደኣ ተመሓይሹ እንድዩ። ብድሕሪኡ እንታይ ክትብሉ ትጅምሩ? ኖ፣ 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 ዋ፣ እሱ ደኣ ቀደም እዩ እምበር ነይሩ፣ ሕጂ ደኣ ኣብ ሰዓቱ እዩ ዝመጽእ። ስለዚ ቀልጢፍና ንኺድ፣ ኣብ ቦታና ንራኸብ፣ ምኽንያቱ ኣብ ሰዓቱ ክመጽእ እዩ እሱ ዝብል ስም ይቕየረሉ ነቲ ሰብ ማለት እዩ። ልክዕ ከምኡ ከዓ ንስኹም ኣብ ውሽጥኹም ነዘን ፓተርን፣ ነዘን ቀለልቲ ዝመስላ ስጉምትታት፣ እዘን ነገራት፣ እዘን ሕጂ ዝነግረኩም ዘለኹ ንኣሽቱ ዝመስላ ነገራት፣ እዚኤን ተኣኪበን እየን ነቲ ናይ ነብስና እምነት ዘዕብዮ። እቲ ርእሰ ተኣማንነት ዝበሃል ከዓ ሽዑ እዩ ዝመጽእ። ኣብ ነብስኹም ኮንፊደንስ ኣለኩም። ሽዑ፣ "It's okay፣ ኣነ ደኣ ክገብሮ ይኽእል እየ። ከምዚ ድሕር ጀሚረስ ኣነስ ይውድእ እየ" ትብሉ ማለት እዩ። ተረዲእኩምኒ? ዝኾነ ነገር ጀሚርኩም ኣብ መጨረሽኡ ምብጻሕ። ኣነ ሓንሳብ ሓንሳብ ከንብበን ኢለ ዝጀመርክወን መጻሕፍቲ ቁሩብ መስ ኣንበብኩ ኣዝየ ኣሰልቻዊ ዝኾነሉ ግዜ ኣሎ። ግን እቲ ልምዲ ናይ ምቁራጽ ልምዲ ክህልወኒ ስለ ዘይደሊ ዋላ ቅጭ እንዳመጸኒ እየ ነቲ መጽሓፍቲ ዝውድእ። ዋይ? ካብ ነታ መጽሓፍ ኣንቢበ ዘጥፍኦ ግዜ ንላዕሊ ነታ መጽሓፍ ኣቋሪጸ ዘምጽኦ ልምዲ ሕማቕ ከም ዝኾነ ስለ ዝፈልጥ፣ it's okay፣ ይውድኣ ነታ መጽሓፍ ማለት እዩ። ምኽንያቱ ሓንሳብ ሓንሳብ እውን እቲ መጽሓፍ ኢንጆይ ዘይገብሮ ዘለኹ ወይ ክርድኣኒ ዘይከኣለ ምኽንያት እቲ ዘለኽዎ ናይ ፍልጠት ሌቨል ክኸውን ስለ ዝኽእል ኣንቢበ ውድኦ ዋላ ይረድኣኒ የቐምጦ። ኩሉ ሰብ ዝፈልጣ መጽሓፍ ኣላ፣ Think and Grow Rich ትብል መጽሓፍ ናይ ናፖሊዮን ሂል። እዛ መጽሓፍ እዚኣ መጀመርያ ከንብባ ከለኹ ቅድሚ ነዊሕ ዓመታት ፈጺማ እያ ዘይተረድኣትኒ። ፖፑላር መጽሓፍ እያ፣ ፍልጥቲ እያ፣ ኣዝያ ሓጋዚት መጽሓፍ እያ፣ ናይ ብዙሓት ሰባት ህይወት ዝቐየረት መጽሓፍ እያ። እንተኾነ ግን ኣነ መጀመርያ ምስ ኣንበብኩዋ ኣይተረድኣትንን፣ ፈጺማ ኣይተረድኣትንን። ካልኣይ ግዜ ኣንቢበያ ኣይተረድኣትንን፣ ሳልሳይ ግዜ ኣንቢበያ ሽዑ ቁሩብ ተረዲኣትኒ ማለት እዩ። ድሕሪኡ ኣቐሚጠያ ቁሩብ ግዜ ጸኒሐ ከዓ መሊሰ ደጊመያ፣ ሽዑ ጽቡቕ ጌራ ተረዲኣትኒ። እዚ ከምዚ ክኸውን ዝኸኣለሉ ግዜ ሓደ እቲ መጽሓፍ ዝተጻሕፈ ቅድሚ ነዊሕ ዓመታት ስለ ዝኾነ እቲ ዝጥቀሙሉ ዝነበሩ ናይ መጽሓፍ ኣጸሓሕፋ፣ እቲ ሓሳባት፣ እቲ ቃላት ዝጥቀሙ ነበሩ ቁሩብ ክብድ በለ እዩ። እቲ ካልኣይ ከዓ ኣነ ኣብቲ ሽዑ እዋን ዝነበርኩሉ ኣተሓሳስባ ዓቕሚ ናተይ ድሩት ስለ ዝነበረ ነቲ ነገራት እቲ ንኽርዳእ ዝኽእል ዓቕሚ ኣይነበረንን። ምስ ግዜ ግን ኣነ ዓቕመይ እንዳማዕበልክዎ እንዳዕበኽዎ ምስ መጻኹ ንዑ ከንብቦ ከለኹ ክርድኦ ዝኽእል ሰብ ኮይነ ጸኒሐ ማለት እዩ። ኦኬ? ስለዚ ንስኹም ከዓ ክትገብርዎ ዘለኩም እቲ ዝጀመርኩሞ ክሳዕ መጨረሻ ኣብጽሕዎ። ሓደ ልምዲ እዩ እዚ። እንድሕር ዝጀመርኩሞ ዘይተቋርጹ ኮንኩም፣ እንድሕር ንእሽተይ ቃላት እንዳኣተኹም እሞ ተዝኣተኹመን ቃላት ተግባራዊ ትገብርዎም ኮንኩም እሞ ኸዓ ኣብ መሬት ድሕር ተውርድዎ ኮንኩም፣ እቲ ርእሰ ተኣማንነት ንስኹም ወላ ሓንቲ ክትገብሩ ኣየድልየኩም። ሳብኮንሽስሊ ባዕሉ ኣውቶማቲካሊ እናተቐየረ፣ እናተመሓየሸ፣ እናተቐየረ ክመጽእ እዩ። ብድሕሪኡ ዝኾነ ነገር ክትገብሩ ክትደልዩ ከለኹም፣ "I think I can do it" ክትብሉ ክትጅምሩ ኢኹም። ሽዑ ነቲ ዘሎ ነገር እንዳዕበኹሞ፣ let's say እንድሕር 15 ደቂቕ ኣብ መዓልቲ ምንባብ፣ ናይ ምንባብ ልምዲ ድሕር ዘይነይርኩም፣ ዘይሃሊኩም፣ ፈጺሙ ድሕር ኣንቢብኩም ዘይትፈልጡ ኮንኩም፣ ምጽእ ኢልኩም ሰዓት፣ 2 ሰዓት ከተንብቡ ኣብ መዓልቲ እንድሕር ፈቲንኩም፣ እዚ ፍሉጥ እዩ፣ ኣይክትገብርዎን ኢኹም፣ ቀጻልነት ኣይክህልዎን እዩ። ድሕር ቀጻልነት ዘይሃልዩ ኣብ መንጎ ድሕር ኣቋሪጽኩሞ ኸዓ፣ እቲ ኣብ ርእስኹም ዘለኩም እምነት ክጎድል እዩ። ኢለካ እንድየ፣ ንስኻ ጀሚርካ ኣይትውድእን ኢኻ ክብለኩም እዩ ውሽጥኹም። ካልኣይ መዓልቲ ኸዓ ገለ ክትገብሩ ኢኹም፣ ከምኡ ኸዓ ስፖርት ክጅምር ኢልኩም ከይድኩም ጅም ከኣ ሰዓት ትስርሑ። ድሕሪኡ ኣይክትቅጽልዎን ኢኹም። 2 ሰዓት ስርሑ፣ ኣይክትቅጽልዎን ኢኹም። "I told you" ክብለኩም እዩ ውሽጥኹም። ስለዚ ክትገብርዎ ዘለኩም ንእሽተይ ስጉምቲ፣ ርግጸኛ እትኾንሉ ነገር፣ ከም ትገብርዎስ ርግጸኛ ዝኾንኩምሉ ነገር ኣብ መዓልቲ፣ ንእሽተይ ስጉምቲ፣ ንኣሽቱ ነገራት፣ ከምቲ ዓንተይ ዝነበርኩም ዓራትኩም ምንጻፍ ክኸውን ይኽእል እዩ፣ 15 ደቂቕ ምንባብ ክኸውን ይኽእል እዩ፣ ጸሎት ናይ ምግባር ልምዲ ድሕር ዘይሃልይኩም ንእሽተይ ደቃይቕ ንጎ ትስእ ኢልኩም ምምስጋን ክኸውን ይኽእል እዩ። ምሸት ክትድቅሱ ከለኹም ጸሎት ጌርኩም ምድቃስ ክኸውን ይኽእል እዩ። እዘን ንኣሽቱ ነገራት ኣብ ህይወትኩም ዓበይቲ ዓቢ ለውጢ፣ ምኽንያቱ ሓደ ህንጻ ክህነጽ ከሎ ዓበይቲ ህንጻ ጠጠው ኢሉ ንሪኦም፣ it's brick by brick ወይ ጡብ፣ ነፍሲ ወከፍ ጡብ ተሰሪሐን እየን ወይ ከዓ ንኣሽቱ ኣእማን ተሰሪሑ እዩ ነቲ ህንጻ ጠጠው ዘብሎ። ስለዚ ንስኹም ከዓ ነቲ ናይ ርእሰ ተኣማንነትኩም ኣእማን ቅድሚ እቲ ህንጻ ናይ ርእሰ ተኣማንነትኩም ምህናጹ፣ እተን ኣእማን ሓደ ብሓደ፣ ሓደ ብሓደ ህነጽወን። እሰን ባዕለን ነቲ ገዛ ጠጠው ከብሎ እየን ማለት እዩ። ስለዚ ናይ ሎማዓንቲ ቪድዮና እዚኣ እያ ነይራ። ፈቲኹም ክትኮኑ ተስፋ ገብር። ኣብ ቀጻሊ ራኽበና።